أرست زينام تاريخ ولدو نمسجارن حبراو منت مهناتن لعلجان كم زلوا سميات عودي تزاريبو إثيوبيا بزلوا قطبة بزح حزبي صفحات مريتن كالو زباوي قدياتن أفدق بحري ناي مركب مسل كم زلوا تحبيرون كابوزاي أمريكا أبا منغو حماس إسرائيل نقراص توكسي نخجبر صغر بعلم لخاوي صاوعيد كم زي تقبل أفريقيا سلام تعنا بالله كرات ملكتنا نسعات زيناتات حيزة مسئلقو مزيناتات أنا برام فسام سخم صانعت كجبريه فلما جن حصرت زيناتاتي ناخن كبل معلتي بير السبب سرعات فيدرال نزلاء السلام زلو قده بزت أنا آخر مركعوك خبري كبل بيت مخري فيدراشن جاليسوم اتبعال استمروا حق منقستن حبر بيراوي سرعاتن بقبو تبصحي بزقبر منقدي نمخبار سلطنا أسلطنتي بكتما آدما يوحبلهم مكتلا في قباية بيت مخري زهرة حمد معلت بيرسب سرعات فيدرال نزلاء السلام زلو قده بزت أنا آخر ملكعوك خبريو إلان اللهم هبر بيراوي سرعات فيدرال نمعرنت ناتنتن حدنتن هزبتات وحسنا زهابة كم زخونون تزاريبان سلازخونة دما بزحنات مكعلن حدنتن بمقلوبات ديمقراسن زلاق سلامن زت أنا خرلو بعاليو إلان مبل عصر شمانته معالتي بيرسبن هزبتاتن ببرك هاجر 29 حدار كلتشون 16 عام تمرت أبا كل الصومالي كم زخبر يفلت جزاوي رسم محدار كلل تجراي جيتاتشو ردا أب حجر طاليان بريزيدنت كلل لازيو فرانسيسكو روكا مس تمرحل أخ أب بيت صحفتهم تزاتيوم أيت جيتاتشو ردا تجوجللوخ طاليان مس تجراي نتجبرو سناي سمعنت لمعاتن متحبارن بالعول أخبروت بمقبال نقص علي ركب تجراي طاليانن بفلاي دما مس كلل لازيو تتناخيرون قصل أبرتعوم كمز سرحو جاليسوم أمرار حكلتين كلات أبا قصالي بحبار كسر حلو أبا زغلالهم عودتات سممعنات استفرمون تخون طاليان أبا تجراي بفلاي أبا بهالن توريزمن مسارات لمعاتن حرشان دقاف نخدقبر حاتيتهم اللوم اتقوجلالوخ بريزيدنت كل لازيو فرانسيسكو روكا أما خاريت بوليتيكاوي دبلوماسي بريزيدنت هاكلل متحابري ساينس يونيفرسيتي لا سبينزا حلافي بيرو كوميونيكيشن كل لازيون أمباسادر طاليان أب إثيوبيان زحازيوم كند علما ازل أخجله قدم انتبل نتغراي كقبرو تصنحو ناي طعنا حاجات أتناخيركا بمقصال أب عودة طعنا دقاقتنا ناشتن تكالات نقرن تمهرتن بفلاي أب سلطنان تمرتن مسارات زقبره حاجز نمقبارن زيد ما بسم معنات نمفرام كم زخنا كاب بيت صحفة بريزيدنت جزاوي من محدار تجراي زرقبنا حبريتا يردم أب كبابي بارك انتطو تكبار شفتنا زكايدو زنور سبات بإسرات كم استقطعو طابيا بوليس كبابي شروميدا قليسوم حلافي متحبار مرمرا قبنتي طابيا مكتل انسبكتر فكرو مامو يوناس دانيين نقزيقو زي تتحزى مشاركتون أبا اختشحون 15 عام تمرت أب استفرالي معالتات أب تكبابي أب لعلي زنكاس عاصول كسبات حيلي بمتقام قبن قحلتن شفتنان بمفتصام رقن زبن كالو تاقحتن انت فتسمو كامزصانحو قليصوم مدب مقابايا قللي قداماي بركي بيت فردي فيدرال نتي
ክልቲኦም ተኸሰስቲ ኣብ ዘለውሉ ንሕድሕዶም ብ16 ዓመትን 6 ኣዋርሕን ጽኑዕ እስራት ንክቕጽዑ ውሳነ ከም ዘመሓላለፈም ተሓቢሩ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኢትዮጵያ ብዘለዋ ቁጠባ ብበዝሒ ህዝቢ ስፍሓት መሬትን ካልኦት ዞባዊ ጉዳያትን ኣፍደገ ባሕሪ ናይ ምርካብ መሰል ከም ዘለዋ ተሓቢሩሎም። ምርካብ ኣፍደገ ባሕሪ ታሪኻውን ሕጋውን ጥራሕ ዘይኮነስ ኩለንተናዊ ድሕንነት ኢትዮጵያ ከም ዝኾነ እውን ተገሊጹ እዩ። ኣብርሃ ካሳህ ኣዘራሪቦም ኣሎ። ኣባዲ ደመቀ ድማ ከም ዝስዕብ ከቕርቦ እዩ። ዞባ ቀይሕ ባሕሪ ኢትዮጵያ ኣፍ ደገ ንምርካብ እተልዕሎ ታሪኻውን ሕጋውን ሕቶ ኩለንተናዊ ድሕንነት ኢትዮጵያ ኣብቲ ዞባ ዝተደረኸ ብምዃኑ ይክብሉ ኣብ ኣሜሪካ ዝነብሩ ዲያስፖራ ኣይተ ግርማይ ገዛኸኝ ምስ ኢቲቪ ኣብ ዝነበሮም ጻንሒት ገሊጾም ንኢትዮጵያ እቱ ናይ ባሕሪ በሪ ከም መናገዲ ጥራሕ ጌርካ ዝውሰድ እዩ ኢለ ኣይኣምንን። ናይ ባሕሪ በሪ ናይ ድሕንነት ሃገር እዩ። ናይ ምምልላስ ኣቕሑ ዝወፅእን ዝኣቱን እተውፀሉን ተመላልሰሉን ሃብቲ ሃገር እዩ። ካብ ኩሉን ላዕሊ ከዓ ከም ኢትዮጵያ ዓይነት ገዚፍ ዝኾነ መሬት ናብ 120 ሚልዮን ዝኣክል ህዝቢ ዘሎ ሃገር ንቱ ናይቱ ከባቢ ጸጥታ እውን ወሳናይ ዝኾነ ተራ ክፃወት ዝኽእል ሃገር እዩ። ስለዚ ናይ ባሕሪ በሪ ምህላው ንኢትዮጵያ ወሳናይ እዩ። ናይ ባሕሪ በሪ ስለ ዝነበረና እውን መንግስቲ ኣክሱም ብዘበነ ኣክሱም ንግስና ኣክሱም ሓያል ኮይኑ ንክቕፅልን ሓደ ካብቶም 4 ዝነበሩ ምስኒ ሜሶፖታምያን ምስኒ ናይ ሮም ስልጣንን ዝወዳደር ዝነበረ ሓይሊ ኮይኑ ክወፅእ ዝገበሮ ናይ ባሕሪ በሪ ስለ ዝነበሮ እዩ። ስለዚ ናይ ባሕሪ በሪ ንኢትዮጵያ ምንም ዓይነት ኣብ ጥያቄ ዝኣቱ ነገር ኣይኮነን። ናይ ግድን ናይ ባሕሪ በሪ ንኢትዮጵያ የድልያ እዩ። ኣብ ቁጠባዊ ዕቤትን ዲፕሎማስያዊ ርክባትን ሃገራት ኣፍ ደገ ባሕሪ ኣዝዩ ወሳኒ ምዃኑ ዝሓበሩቶም ዲያስፖራ ኢትዮጵያ ምስ ዘለዋ ቁጠባ በዝሒ ህዝቢ ስፍሓት መሬትን ካልኦት ዞባዊ ጉዳያትን ተኣሳሲሩ ኣፍ ደገ ባሕሪ ናይ ምርካብ መሰል ክረጋገፀላ ይግባእ ክብሉ ኣይተ ግርማይ ገዛኸኝ ኣረድዮም። እዚ ኩሉ ዓይነት ህዝቢ እዚ ኩሉ ዓይነት ኢኮኖሚ እዚ ኩሉ ዓይነት እዚ ኩሉ ናይ መሬት ስፍሓት ዝሓዘ ዓዲ ብዘይ ባሕሪ በሪ ኣብኒ ጅቡቲ ናብ ኣናእሽተይ ዓድታት ጅቡቲ 1 ሚልዮን ዘይኣክል ህዝቢ ዘለዋ ዓዲ እያ። ኤርትራ እውን ናብ 3-4 ሚልዮን ጥራሕ ዘለዋ ዓዲ እያ። ሶማሊ እውን እንትኾነ ምስ ኢትዮጵያ ዝወዳደር ናይ ህዝቢ ብዝሓት የብላን፣ ግን ኩለን ካብ ዓቕመን ንላዕሊ ዝኸውን ክጥቀማሉ ዘይኽእላ ናይ ባሕሪ በርታት ሒዘን እየን ዘለዋ እሞ ግድን እዩ በቃ ክለዓል ዘለዎ ጥያቄ እዩ፣ ኣገባብ ዘለዎ ጥያቄ እዩ። እቲ ህዝቢ ክሳዕሎም ዘየልዓለሉ ግን ዝተፈላለዩ ፀገማትን ካብ ፖለቲካዊ ተፅዕኖታትን ካብ ኢኮኖሚያዊ ተፅዕኖታትን ጀሚርካ ዘሎ ኩነታት ኩለ ገዲድዎ ስለ ዝፀንሐ እዩ እምበር ከም ኢትዮጵያ ናይ ባሕሪ በሪ ዝነበራ መሰል እውን ዘለዋ ሃገር ብሕግን ብፖለቲካዊ ምልዛብን ናይ ባሕሪ በሪ ግድን ከድልየና እዩ። እቲ ጂኦፖለቲክስ ናይቲ ከባቢና ጂኦ ኢኮኖሚክስ ናይቲ ከባቢና ብጠቕላላ ዘገድደና እዩ። ከም ሓደ ዓብይ ሃገር ከም ሓደ ብዙሕ ህዝቢ እዚ ኩነታት ንክህልወና ናይ ግድን ዘገድደና ኩነታት እዩ ዘሎ ዘለናሉ ከባቢ ባዕሉ እውን ቮላታይል ዝኾነ ከባቢ እዩ ንምባል የደ ቁጠባዊ ዕቤት ኢትዮጵያ እናሰፍሐ እንትኸይድ ብዙሓት ኣፍ ደገታት ባሕሪ ንኢትዮጵያ ከም ዘድልይዋ እውን እቶም ዲያስፖራ ወሲኾም ገሊፆም እዮም። ንሕና ናይ ባሕሪ በሪ ንባዕልትና ዘድልየና ናይ ባዕልና ሃገራዊ ድሕንነት ክንሕልዎ እንኽእል ብዘይካ ምንም ወዓል ሕደር ብዘይካ ምትዕንቃፍ ብዘይካ ይኸውን ኣይኸውንን ክነእትወሉን ክነውፀሉን እንኽእል ባዕልና እንቆፃፀሮ ናይ ባዕልና ናይ ባሕሪ ሓይሊ ክነስፍረሉ እንኽእል ምስቱ ናይ ከባቢና ተኻሳሓይነት ንዚኣታት ኢና እቲ ናይ ባሕሪ በሪ ዝተወሰነ እንታይ ስሙ የድልየና እንብል ዘለና እምበር
بناي نقدن بناي وصائن أتاون أنصار انترئنايو حدا نايبر بحري نيتوبيا ينسى يمبر يعبي يوزب الامنات يبلين مكنياتهم ايكونومينا خمو الى يكونن كنبر نعبنا اينا نكيد حرشانا نعبي يخيد اندستري تاتنا نعبي يخيد ايكونومينا نعبي بزخد قصري ان دليو نايبر بحري دليتنا خا ان صفحه يقيد ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምርካብ ታሪኻዊ ሕጋዊ ዓሌታዊ መሰል ከም ዘለዋ ቀዳማይ ሚኒስትር አብይ አሕመድ ብዛዕባ ረብሓ ማይ ኣመልኪቶም ንኣባላት ቤት ምኽሪ መብርሂ ኣብ ዝሃብሉ እዋን ምግላጾም ይዝከር እዩ። ንግዲ ኣታውን ወፃን ሓዊሱ መብዛሕትኡ እታወታት ብባሕሪ መጓዓዝያ ቢላ ናብ ውሽጢ ዓዲ ተቱ ኢትዮጵያ ነዚ ግልጋሎት ዝውዕል ዓመታዊ ብቢልዮን ዶላር ዝቁፀር ገንዘብ ወፃኢ ትገብር። ካብዚ ብተወሳኺ እውን ኢትዮጵያ ናይ በዓል ኣፍ ደገ ባሕሪ ብዘይምህላዋ ፀገም ኣብ ዘጋጥመሉ እዋን ምሽጥራ ንምሕላው ናይ ካልኦት ሃገራት ፍቃድ የድልያ ማለት እዩ። ናዝሬት በሪሁ ኣብዚ ጉዳይ ዝርዝር ኣለዋ። ኢትዮጵያ ኣብ ዓለም ካብ ዘለዋ 44 ወደብ ኣልባ ሃገራት መንጎ ልዑል በዝሒ ህዝቢ ዘለዋ ሃገር እያ። ልዕሊ 100 ሚልዮን ዝሓልፍ በዝሒ ህዝቢ ሃልይዋ ኣታውን ወፃእን ንግዳ ንምስላጥ ኣብ ካልኦት ሃገራት ጽግዕተኛ ዝኾነት ሃገር እውን እያ ኢትዮጵያ። ንግዲ ኣታው ወፃእ ሓዊሱ መብዛሕትኡ እታወታት ብበር ባሕሪ መጓዓዝያ ቢላ ናብ ውሽጢ ዓዲ ተእቱ ኢትዮጵያ ነዚ ግልጋሎት ንዝውዕል ክራይ ወደብ ልዑል ወፃኢ ትገብር። እዚ ድማ እዚ ሃገር ናብ ዝነበረቶ በዓል ዋናነት በር ባሕሪ ክትምለስ ከም ዘለዋ ዘመላኽት እዩ። እስከ 1.5 ቢሊዮን ዶላር ሊገመት የሚችል ወጪ ለባህር ወደብ ልናወጣ እንችላለን ማለት ከባቢ 1.5 ቢሊዮን ዶላር ክግመት ዝኽእል ወፃኢ ንወደብ ባሕሪ ክንወፅእ ንኽእል ኢና ማለት እዩ። እዚ እቲ ወደብ ባሕሪ ነዚ ወሲዱ ኢንቨስትመንት የካይደሉ ደለይቲ ግልጋሎት ንክርከቡ ኣድለይቲ ወፃእታት ይህልውዎ እዮም። እዚ ኩሉ ከስቢ እዩ ምባል ኣይከኣልን ኮይኑ ግና ካባና ወፃኢ እዩ። እዚ እንተትሪፍና ግና ናባና ኣታው ክኸውን እዩ ሓደ ካልኣይ ድማ በዓልኻ እንትእዝዞ ምስ ዝተኻረኻዮ ሓደ ይኮነን ገዛ ክራይን ናይ በዓልኻ ገዛን ከም ማለት እዩ። ናይ ዓርስኻ እንትኸውን ብዙሕ ነገራት ኢኻ ትሰርሕ ከም ልብኻ ዘድልየካ ዓይነት ኣነባብራ ክትነብረሉ ትኽእል ኢኻ። ናይ ሰብ እንተኾይኑ ግና ኣብ ብዙሕ ነገራት ገደብ ኣለዎ። ስለዚ ወደብ እውን ተመሳሳሊ ማለት እዩ። 2/3 ክፋል ዓለም ማይ ከም ምዃኑ መጠን ኣብ መሬት ካብ ዝግበሩ ጉዕዞታት 90% ዝኾኑ በባሕሪ ወይ ድማ በውቅያኖስ ዝግበሩ እዮም። ዓበይቲ ምህርታት ጥራቁሑት እታወታት ዓበይቲ ፕሮጀክታት መሳርሒ ጦርን ሓዊሱ ልዑል ክብደት ዘለዎም ጽዕነታት ዝጓዓዙ ብማዮም። እዚ ድማ ብዘይ መጓዓዝያ ባሕሪ ዘይሕሰብ እዩ። ብመጓዓዝያ ባሕሪ ውፅኢታዊ ንምዃን ድማ በዓል ዋና በር ባሕሪ ምዃን ዝሓትት እዮም። ኣብዚ ዘለናዮ ውድድር ዝበዝሑ ዓለም ምዕባይን ሓያል ምዃንን ካብ በር ባሕሪ ወፃኢ ድማ ኣይሕሰብን። ኣብዚ ሓለፉ ዓመታት ኣብ ዓለምና ቅልጡፍ ዕቤት ዘመዝገባ ከም በዓል ቻይና፣ ደቡብ ኮርያን ጃፓንን ዝኣመሰለ ሃገራት 4-5 በር ባሕርን ወደብን ዘለውን ምዃንን ሓደ ምርኣያ እዩ። ኣብ ዓለም ኣለው ዝበሃሉ ዓበይቲ ወደባት ሰብ ዋና ዝኾና ሩስያ፣ ቻይናን ብራዚልን ከምኡውን ህንድን ደቡብ ኣፍሪካን እውን ተኾና ኣብ ቁጠባ ዓለም ናይ ዓርሰን ጽዕንቶ ምሕዳርን ምልዓል ይከኣል እዮም። እዘን ሃገራት ኣብ ቁጠባ ጥራሕ ዘይኮነስ ኣብ ኣሰላልፋ ፖለቲካ ዓለም እውን ዘምጽኦ ለውጢ ጽዕንቶ ፈጠርቲ ምዃነን ዘርኢ እዮም። ኢትዮጵያ ሓዊሱ 44 ወደብ ኣልባ ሃገራት ቁጠበአን ብዕጽፊ ንምዕባይ 36 ዓመታት ከም ዝውድአለን ዝተፈላለዩ መጽናዕትታት የመላኽቱ። በኣንጻሩ ወደብ ዘለውን ሃገራት ድማ ኣብ ውሽጢ 24 ዓመታት ቁጠበአን ብዕጽፊ ክዕብያ ከም ዝኽእላ ይግለጽ። ወደብ ኣልባ ሃገራት ንግዲ ወፃኢአን ካብ 33 ክሳብ 43 ሚእታዊ ከም ዝንክኡ እቶም መጽናዕትታት ዘመላኽቱ። እዚ ከም ዝነሃለዎ ድማ ዘን ሃገራት ካብቲ ዝረኽብኦ ውስን ኣታዊ ንግዲ ወፃኢ መብዛሕትኡ ንኽራይ ወደብን መጓዓዓዝን ዝውዕል እዩ። እዚ ድማ ብብርኪ ዓለም ተወዳደርቲ ከይኾናን ካብ ድኽነት ከይናገፋን ምሕንቆ ኮይኑዎን ይርከብ። ብኻልእ ወገን ድማ ሃገራዊ ምሽጥራት ንምሕላው በር ባሕሪ ወሳኒ ምዃኑ ዘየጠያይቕ መሰረታዊ ጉዳይ እዩ። ኢትዮጵያ እንግዲህ እየተጠቀመች ያለችው ያው በድራይ ፖርት ነው አይደል? ኢትዮጵያ እናተጠቀመት ዘላ ደረቅ ወደብ እዩ። ምክንያቱ በር ባሕሪ ስለዘይብልና ኣብ ቀረብ እዋን ስለዝሰኣናዮ
ስለዚ በሪ ባሕሪ ምንም ሕቶ የድልዮን ንሓንቲ ሃገር ብጣዕሚ ጠቃሚ እዩ ተሰማዓነት እትረኽበሉ ሚስጥር ሃገር እውን እትሕልወሉ እዩ ሃገር ኣብ ፀገም ኣብ ተኣትወሉ እዋን መራኽባ ተጠቂማ እትገብሮ ዝኾነ ምንቅስቃስ ናይ ዓርሳ ሚስጥር እትሕልየሉ ቦታ እዩ ወደብ ስለዚ ንኢትዮጵያ ወደብ ብጣዕሚ ኣድላይ እዩ ኢትዮጵያ ካብ እትረኽቦ ዓመታዊ ኣታዊ ካብ 16 ክሳብ 25 ሚእታዊ ዝኸውን ገንዘብ ምስ ወደብ ንዝተተሓዙ ወፃኢታት ዝውዕል ምዃኑ ድማ መረዳእታታት የመላኽቱም ኣብ ክልል ኣምሓራ ብሔረሰብ ዞባ ዋግ ኽምራ ብዝተፈጥረ ድርቂ ህይወት ሰብን እንስሳትን ከም ዝሓለፈ ተገሊጹ ብተመሳሳሊ ኣብ ሰሜን ጎንደር ዝተፈጥረ ድርቂ ኣብ ሰብን እንስሳትን ጉዳት ከም ዘስዓበ ተሓቢሩሎም ንጸብጻብ ይመር ኣደም ምሉብራን ግርማይ ድርቅን ጥሜትን ኣብ ክልል ኣምሓራ ብሔረሰብ ዋግ ኽምራን ኣብ ሰሜን ጎንደር ኣብ ሰብን ኣብ እንስሳት ጉድኣት እንዳስዓበ ይርከብ ብምክንያት ኩናት ሰሜን ልዕሊ ዓቕሞም ዝተፈተኑ እዞም ከባቢታት ድሕሪ ሃዋህው ሰላሙን ክረጋግዑ ኣይከኣሉን በብኸባቢኦም ዝተፈጠረ ድርቂ ኣብ ልዕሊ ፀገሞም ፀገም እናኾነ ቀፂሉ እዩ ብምክንያት ኣብቲ ከባቢ ዝተፈጠረ ድርቂ እንስሳት ኾነ ነበርቲ እቲ ከባቢ ኣዝዩ ከቢድ ዝኾነ ፀገም ክቃልዑ ክኢሎም እዮም ካብዛ ሓለፈ ወርሒ ግንቦት ጀሚሩ ከውቅዕቲ ህዝቢ ዝተገበረ ዝናብ ብዘይ ምዝናቡ ነቲ ፀገም ከም ዘጋደዱ ሓላፊ መምርሒ ኮሙኒኬሽን እቲ ዞባ ኣይተከፍያለው ደባስ ገሊጾም በዝቋላ ወረዳ 7 ቀበሌ በአበርገሌ ወረዳ ኣብ ወረዳ ዝቋላ 7 ቀጠና ኣብ ወረዳ አበርገሌ 6 ቀጠና ዝለዓለ ድርቂ ኣጋጢሞም ብምኽንያት ዝድርቂ እንስሳት ተጎዲአን ነበርቲ ዝኸባቢ ተረባሕቲ ሴፍቲኔት እዮም እዚ ኩሉ ማሕበረሰብ ኣብ ፀገም ወዲቑ እዩ ኣብ ወርሒ ጥቅምቲ 4000 እንስሳ ሞይተን ሰባት እውን ህይወቶም ሲኢኖም እዮም ብተመሳሳሊ ኣብ ሰሜን ጎንደር ብዝተፈጠረ ድርቂ ልዕሊ 452 ዝኾኑ ነበርቲ ተኸባቢ ንፀገም ምቅላዑም ሓላፊ ቤት ጽሕፈት ምክልኻል ሓደጋን ውሕስና ምግቢ እቲ ዞባ ኣይተ ሰላም ይሁን ሙላት ገሊጾም እንግዲህ ድርቁ አጠቃላይ በዞናችን ግንቦት መጀመሪያ ብሓፈሻ ኣብ ዞባና ካብ ወርሒ ግንቦት ጀሚሩ ዝኾነ ዓይነት ዝናብ ኣይዘነበን ብምኽንያት እዚ ድርቂ ኣብ ማሕበረሰብና ቀሊል ዘይበሃል ስነልቦናዊ ፀገም በፂሑ እዩ ኣብ ብሔረሰብ ዋግ ኽምራን ኣብ ሰሜን ጎንደር ዝተፈጠረ ድርቂ ጥሜት ዘስዓበ ሓደጋ ብምዃኑ ህይወት ሰብ ንምትራፍ ሓገዝ ኢትዮጵያውያን ከም ዘደሊ እቶም ሓለፍቲ ስራሕ ገሊጾም ችግሩ የከፋ ስለሆነ ኣጸጋሚ ስለዝኾነ ዝመጽእ ሓገዝ ተበጻሒ ክኸውን ኣይከኣለን ኩሉ ኢትዮጵያዊ ዝተለመደ ሰናይ ተግባሩ ክፍጽም ይግባእ ከግለሰብ ጀምሮ እስከ ሰብአዊ ድጋፍ ሰጪ ተቋማት ማህበራት ዩኒቨርሲቲዎች ኩሎም ኣካላት ተሓባቢሮም ትካላት ዩኒቨርሲቲታት ዝተፈላለዩ ትካላት ግብረ ሰናይ ዝተለምደ ሰናይ ተግባሮም ንኸበርክቱ ምሕታት ይደሊ ምምሕዳር ክልል ኣምሓራ ኣይተ ኣረጋ ከበደ ኣብቲ ክልል ብዝተፈጠረ ድርቂ ንዝተጎድኡ ወገናት ንምርግጋዕ ምትሕባር ኩሎም ኢትዮጵያውያን ከም ዝሓትት ምግላጾም ይዝከር በመጀመሪያ ደረጃ የሀብት ጥረት በመጀመሪያ ሕጽረት ሃፍቲ ከጋጥመና ይኽእል እዩ ብርግጽ ኣመራርሓ ስራሕ ምክልኻል ሓደጋ ፌደራል እናሓገዘና እዩ ካብ ዘለዎ ሃፍቲ ብቁልጡፍ ንብብጻሕ እናሰርሐ እዩ ካብ ክልል ኣምሓራን ካብ ክልል ዓፋር ብዝሓለፈ ኣብ ክልል ሶማሌ እውን ድርቂ ከም ዝተፈጠረ ተሓቢሩ ታሪኽ ወለዶ ንምስግጋርን ሓበራዊ መንነት ምናጽን ልዑል እጃም ከም ዝጻወት ይዝረብ ባርከስ ታሪኽ ይኹን ታሪኽ ንጽባሕ ኣብ ሓደ ማሕበረሰብ እወንታዊ ጽልዋ ምንታን ክሕድሩ ካብ ምምሃር ምስትምሃር ጀሚሩ ክሳብ ጸሓፍቲ ታሪኽ ኣብ ሓበራዊ ምርዳእ ክብጻሕ ከም ዝግባእ ሶማያት ዓውዲ ይስማዕምዑ ንጸብጻብ ኮሰን ብርሃኑ ጌታቸው ዓለሙ ታሪክ ንማሕበረሰብ ሓንቲ ሃገር ናይ ትማሊ ነጸብራቕን ናይ ጽባሕ መስትያትን ከም ዝኾነ ሶማያት ዓውዲ ይዛረቡ ብመንጽር እዚ እንትርአ ታሪኽ ንህንጸት ሃገር ልዑል እጃም የበርክት እዩ በኣንጻሩ ንጥፋት እውን ይውዕል እዩ ታሪኽ ሃገር ንምፍራስ ይኹን ንምህናጽ ልዑል ዓቕሚ ኣለዎ እዚ ዝውሰን ድማ እቲ ታሪኽ ዝዝረበሉ ምኽንያትን ዕላማን ትኹረት ብምግባር እዩ ታሪክ በራሱ ብቻውን አንዳንዴ ማኔጅ ካልተደረገ ለመጥፎ ነገርም ሊውል ይችላል ታሪኽ ባዕሉ በይኑ ቁጽጽር እንተዘይተገይሩሉ ንሕማቕ ነገር ክውዕል ይኽእል ንጽቡቕ ነገር እውን ክውዕል ይኽእል እዩ ታሪኽ ኣብ ገለ እዋን ከም ሓዊ ጌርና እንቆጽረሉ ግዜ እውን ኣሎ ሓዊ ቁጽጽር እንተገይርካሉ ኣዝዮም ብርክት ዝበሉ ጠቐምቲ ነገራት ክትሰርሕ ከም እትኽእል ኩሉ ታሪኽ እውን ብፍላይ እንትንትርጉሞ
انتن تصحفون انتن ترخون نمبالي نزيعتهم ترقم انتن هب كربحنا بزغ الملكعو نحابراوي تاريخن نحابراوي علمان كنربح له نخلينا تاريخ لجيت مكنيات يونه لجيت مكنيات يونه የታሪክ አጻጻፍና የታሪክ አነጋገር እንዴት ነው ምን ነግረው አንድ ለምንድን ነው ምን ነግረው ታሪክ ንጎንጺ ምኽኒት አይኸውንን ንጎንጺ ምኽንያት ዝኸውን አጽሐፋ ታሪክን አዘራርባን እዩ ከመይና ንትርኾ ንምንታይና ንትርኾ ንመኒና ንትርኾ ብምንታይ መንገዲና ንትርኾ እዚኦም እዮም መበገስ ጎንጺ ስለዚ ናይ ታሪክ አተራርኻን አጽሐፋን ወይ ድማ ዝወሃቦ ትርጓመ እምበር ታሪክ አየጓንጽን ታሪክማ ሐቃዊ እዩ አጽሐፋ ታሪክና ኢና ክንፍትሽ ዝግበአና ከምኡ አዘራርባን አተረጓግማን ታሪክና እውን ኢና ክንፍትሽ ዘለና صباح زحشن مقبارن استزابعو ترخات نمتعرين تاريخ نبعال مويا مقدافن تبعال مويا دما تماليز نبر حبراو تاريخ بزبلص ابصنكور مسرت نمنبار بزخ المقدي قرصي متحاز كم زلون ون يزرب አንደኛው የታሪክ ጥናትን ለታሪክ ባለሙያዎች ቀዳማይ ነገር መጽናዕታው ታሪክ ንሰው ሙያ ታሪክ ምግዳፍ እዩ ታሪክ ሳይንሳው ብዙኾነ መልክዕ ይጽናዕ እዩ ሳይንሳው ብዙኾነ መልክዕ እንተ ተጸኒዑ ድማ ኣብቲ ሳይንስ ንዘለው ሰባት ምግዳፍ የድልዩ ካልኣይ ነገር ኣብ ኢትዮጵያ ናይዞም ኩሎም ብሄረሰባት ሓበራው ነገር ከይሃለዎም ክንድዚ ዝኣክል ዘበን ብሓባር ኣይምነበሩን ስቂሉ ሰብ አንጊድዎም ዝመጹ ይኮኑን ኣብዚ ኣሽሓት ዓመታት ዝሕለፉ እዮም ኣብዚ ብሓባር ዝነብሩሉ ናይ ባዕሎም ሓበራው ታሪክ ኣለዎም ስለዚ ነዚ ኣጉሊህኻ ምውፃእ እዩ ሕዚ ንሕና ዝጎለና ማሕበረሰብና ንምንታይ ብሓባር ነበረ ንምንታይ ጸገማቱ ብሓባር حلفة نمنتاي بعده جزءات انتموتشوه بحوار تزلفة انتاي عينت حبناو نجر انتهلويو إلنا نزي الزينة فرينا موسى يدلي نايو انتاي عينت ولدون مفتار انتاي عينت هاجر نمهناتيو إلنا نسمع مع عمو دحريو ساينس أو مصنعتي نسمو يا ساينس تاريخ نمهرلون نسرحلون من قدقن بمنصرزي مدهساس نخيلنا بتاريخ هاجر نمهناتن ولدون مقراصن انت تدليو سمويا تعودين مهران تاريخن لعل إجام كبركتو كم زقباون يقلص ታሪኩን ከመተረካችን በፊት ልንነጋገርበት ልንስማማበት የሚገቡ ነገሮች ያሉ መስሎ ይሰማኛል ነቲ ታሪክ ቅድሚ ምትረኽና ክንዘራረበሎምን ክንሰማማዓሎምን ዝግቡና ነገራት ዘለው መሲሉ ይስማዓኒ እንታይ ማለት እዩ ናበይና ክንከይድ ነትወለዶኸ ናበይ ክንወስዶ ኢና እንደሊ እትወለዶ ንምንታይ ዕላማ ክስለፍ ኢና እንደልዮ ዝብል ነገር እውን ኣገዳስነት ኣለዎ ታሪክ በይኑ ሸቶ ይኮነን ታሪክ መምህር እዩ ሓበራው ዕላማና ከም ሸቶ ክኸውን ዝግብኦ ህዝቢን ምንባር ንቅድሚት ንምጓዓዝ ከምኡውን ጸገማቱን ምቕራፍ ዘሰናድኦ ተረኽውን ንህንጸት ሃገርን ወለዶን ዓቕሚ ብዝፈጥር መልክዑ ክኸውን ከም ዝግባእ ተመላኺቱ مع زينة هم تكاتل زلهم كبرات تملكتنا حزرما نب زينة عداقة خسقر أب زفر هورتيكالتشر زلوت أقامات بمفتاح اطوت شرفوت صعين معباي كم زسرح منيستر حرشة دكتور قرما آمنتي قليصهم أفزات ما سرح بجت عمت كل تشحن عسرت حمشتن كمون تلمي إز بجت عمتن تزفر زدها بمدرخ ذاته تساليتهم نتصاب أباد ويناي بريو برهانان هورتيكالتشر ويون فرات عمببا أحملتن فرافرن إثيوبيا بزرحي شرف وصائي اترخبلو حدا أكل كفل إيكونومي حرشايو أبكل تشحن عسر شدشن بجت عمت كاب نقدو وصائي اتزفر إثيوبيا لعلي شدشن $160 مليون اتوت الرخيبايا نيزرلاند سعود عرب أمريكا بريطانيا جابانن كا كاندي مبازحة فرياتين ኢትዮጵያ እንግዲህ በከርሰ ምድር ኢትዮጵያ በማይ ከርሰ ምድር ይኹን ማይ ገጸ ምድሪ ሃፍታም ሃገር እያ بمليونات هكتار زقصر بمسنو كلمع زخيل مريت اللوا بمليونات زقصر مفراي حيل سبز اللوا هاجريا جغرافيا كمام تعاون نعداغا مع خلاي مبرقن أوروبان أزين كروا كابز بحال هاجرات تمدب زلو نإنفسترات زتبابع وسرار حتات نتوسقو إثيوبيا نإنفستمنت هورتيكالتشر التسمامع يقبروا عودة هورتيكالتشر قطباوي بتصحيتو زعززيو بزيكات زركبو شرف وصائي قفح عدل سرحون يفتر አብዛኛው ውጭ ምንዛሪም ከሆርቲካልቸር ሴክተር ካበባው ነው የሚመነጨው መብዛሕቱ ካብ ሴክተር ሆርቲካልቸር ዝርከብ ሸርፍ ወጻኢ ካብ ዕምበባዩ ዝኣቱ ኣሕምልትን ፍራፍረን ግቡእ ስርዓት ክትትልን ሓገዝን
انت تزرجحو ببليون زغصر شرف وصاي كركبو يخيل كم هاجر زلنا عبي يتساقم دما سئنة سراح اللهم investment horticulture انت قافح سئنة سراح انا تفتحي وزخيد عب مدرخ زته أفضل ما بجت عمت كل تشحن 15 كم أون تلمي بجت عمت كل تشحن 16 كم استوعله إثيوبيا بعود هورتيكالتشر كاب عالم حمشيتي كاب أفريقيا دما كاليتيا مينستر حرشا دكتور جرما أمنتي أبت زفر زرعيو زتفلاليو محلقاتات نمفتح تمتى بمهاب كم زسرح تزاريبهم يوم የመብራት አቅርቦት ይነሳል የመንገድ አቅርቦት ይነሳል ቀረብ ኃይሊ ዝርግሕ መንገዲ ቀረብ መሬት ይልዓል እዮም አበ ኢምፖርት ኤክስፖርት ጉዳይ ጉምሩክ ይልዓል እዩ ቀረብ ገንዘብውን ይልዓል እዩ ነዞም ዝለዓሉ ጸገማት ናብ መርሃ ግብሪ ዕማም ቀይርና ካብዚ ዘለና ለርብዓ ዓመት ጀሚሩ ሕድሕድ ወርሒ ሕድሕድ ሰሙን መዳርክቲ አካላት ብጽሒቶም ወሲዶም نحناون ببرع عامتنا جمجمنا أنفتنا قمتنا هاجرنا إثيوبيا كترخبو زجبا ربحا كتركب كنسرحيو تسبي زجبر لنا أبز تتحيز زلو بجت عامتون لعلي شعات تميتن 8 مليون دولار أتوت نمركب سعري كم زجبر زتقسو توم مينستر بحفشا ناب داق علم زقرب فرات نموسح كم زسرحيهم ززاربو كابابا قتلو يمت قالو زرف يفرافريرنا ددحر عمبباز مص زلو مرتي أحملتن فرامرن تحتي نيرو حزقنا بزجمرنا يتوقسو حملوي عسر موز اكسبورت مقبار تجميرو له افوكادو اكسبورت مقبار جميرنا اينا قدم حزي زيت لمدو مهرتات سددن مقبار إثيوبيا ببزحن بصفتنا مقراب التعاتولو كونتات كهليو أبز زفر سبللتا زنبرم كوبانياتاتن تكالاتن نافلطو شلمات تبركيت اللومي كينات غازا بزي حز زلو كونتات تقصيلو واغا حد برميل ندادي $150 كبصح كم زخل بنك عالم افليتوم ابز حزوان واغا حد برميل ندادي كبابي $9 مخانون ابا قرباوان دما كابزين تحتي قنسيو بزبر والا انت تامته بنك عالم جن زخونتات بقلطافه كغلبت كم زخليو اطنقيقو زلوم كم حبريتا بنك عالم انتخينو تي كوينات بزين تقاتلون نقرات نابزخف بركي اندحر مريحومن عباش حنت 907 مسزقات امقلولاو ندادي زي مساسل كونتات كفتر كم زخل فليتوم عباش حنت 907 تفطيرو زنبره قلولاو واغا ندادي نحد برميل كاب 140 كساب $157 ابصحيو كم زنبره يغلز بمخنيات اب مونغو روسيان يوكرينن زنبره كوينات وسخ واغا ندادي تغيرو دحر حد عمت زتفطره كوينات غازام اب واغا مغوون لعل وسخ كم زخيل تغليصلوم اب ماخلاي مبراق زلو قلولاو اندحر زي تغاديدو غنا واغا ندادي حزي كاب زلو $9 ناب $81 كورديو زبل تصويت كم زغبر BBC صبصيبوم حزرما ناب زيناو صخسغر نغوس انجليز تشارلز سالساي اب كينيا علاو عدت مجماروم تغليصوم عدت توم نغوس حغروم انجليز نكينيا اب زغزت لوان زفصمتو دم زفاسس غزه يقرتا نختحتت صاوعيتا زتغبر الوان زتخايد مخانيو تحبير زلوم يخونبر نربعه معلتا زغبر عدت اب مونغو لندن نايروبن زطبق كلتياو ركب نقصل زخل كم زخون تصبيت يغبرلو تبايلوم ود 74 عامت بعل صقع عدم زخونو نغوس رئيسي بهر انجليز تشارلز نغسنوم دحر مقبال اب افريكا ازي فلما عدتهم كوينلوم نغوس تشارلز عدتهم مس بريزيدنت كينيا ويليام روتو سفيح زتا كغبرو تصبيت يغبر كبل ذا نيشنز صبصيبوم أمريكا اب منغو حماس اسرائيل مقراص تخصين خغبر زقربه عالم لخاوي صاوعيت كم زي تقبل افليطام قبال قال بهراوي دحنت أمريكا جون كيربي اب منغو حماس اسرائيل مقراص تخصي جبر نمبال تخكلنيا ساعات ايكونن إلملوم مقراص تخصي جبر كمبال ناب غازا سباو حجز نخبصح كينات هد كبل مغبار زحش مرات كم زخونه يوم تزاريبوم
ኣብዚ ሕዚ እዋን ኣብ ጋዛ ንዝነብሩ 2.2 ሚልዮን ሰባት ዝግበር ሰብኣዊ ሓገዝ ኣዝዩ ትሑት ከም ዝኾነ እውን ይግለጽ። እቶም መቐባሊ ቃል ተወሳኺ ናይ ሓገዝ መካይን ብግብፂ ኣቢለን ከም ዝኣትዋ እምነቶም ምዃኑ እውን ገሊጾም ኣለዉ። ዋሽንግተን መዓልታዊ ሰብኣዊ ሓገዝ ጽዒነን ናብ ጋዛ ዝኣትዋ ተሽከርከርቲ ቁፅረን ናብ 100 ንኽዓቢ ምስ እስራኤል ምዝርራቦም ኣብሪሆም ኣሎም። እስራኤል ብግዳኣ ሓማስ ክሳብ ዝጠፍእ ምቁራጽ ተኽሲ ዝበሃል ነገር የለን ኣብ ዝብል ቅዋም ከም ዝጸንዐት ቢቢሲ ጸብጺቡ። ቀዳማይ ሚኒስትር ቤንያሚን ኔታንያሁ ምቁራጽ ተኽሲ ይገበር ምባል እስራኤል ንሓማስ ኢዳ ትሃብ ከም ምባል እዩ፣ እዚ ድማ ክኸውን ኣይኽእልን ክብሉ ተዛሪቦም። ኣብ ጎንፂ እስራኤልን ሓማስን ክሳብ ሕዚ 8300 ፍልስጥማውያን ኣብ ጋዛ ንሕልፈት እንትቃልዑ 1400 እስራኤላውያን ድማ በቲ ኩናት ህይወቶም ከም ዝሓለፈ ሓበሬታታት የመላኽቱ። ተመልከትና ሕዚ ድማ ዜና ስፖርት ተኸታቲልና ንመለስ።